ዩቲሜት ኣሎ፣ ኣብ ክልተ መዓልቲ ገለ ዘይጠቅም ማኮሮኒ ይህቡኻ፣ ምስኡ መሃረምቲ ኣሎ። ክልተ ኩላሶት ማኮሮኒ ክትወስድ ክትብል ብዙሕ ነገር። በቲ ብሓጺን ኣይገድፉ፣ ገለ ይገድፉ፣ ርእስኻ ይሃርሙ። ሕጂ በቃ ዓቕሊ ምስ ተወድኣና ኢና ማዕረ ክንዲ ውሳይ ኮይኑ ማለት እዩ። ካብቲ ቤት ማእሰርቲ ክንደይ ይኾን ሰብ ሃዲሙ ብናትካ ግምት? እዋ፣ ሕጂ ኣብቲ ቤት ማእሰርቲ ዳርጋ በቲ ንሶም ዝብልዎ ማለት እዩ፣ 8,000 ገለ ሚናት ኢና ነርና። ሕጂ ብናተይ ገምጋም ማለት እዩ፣ ኣስታት 5,000 ዳ ወፂኡ ይኸውን። መጋይሽተይ፣ ወሰብ ርሑቕ ማዕዶ መገሻና ከመይ ኣሎ? ነቲ ዝቕንዞ ኣብ ኣፍ ሞት ዘሎ ዓለም ብዓባያ ተስፋ ዝተነፈጎ ኣለናልካ ባንበሎ። ቢቢሲ ኣረዲኡ ኣሎ። ሊብያ ሲ ናይ ብሓቂ ካብ ውሽጥና ዘይለግስ በሰላ እያ ገዲፋትልና። ብፍላይ ኣብዚ 4 ዓመት ኤውሮጳ ባሕረን ምስ ዓጸዋ፣ ሊብያ እውን እሳት ምስ ተቐየረት፣ እቲ ህዝቢ እውን እቲ ድለላ ናይ ብሓቂ ቢዝነስ ወይ ድማ ንግዲ ምዃኑ ምስ ኣረጋገጸ፣ ህይወትና ጸሊእና ኢና ማለት እዩ። ህይወቱ ጸሊኡ እቲ ኤርትራዊ ማለት እዩ። መሸጣ ርኢናዮ፣ መቕተልቲ ርኢናዮ፣ ኩሉ ዓይነት ኣብ ወዲ ሰብ ክወርድ ኢልካ ዘይትጽበዮ ግፍዕታት ርኢና ኢና ማለት እዩ። ናቲ ዋላ ኣብ ሊብያ 4 ዓመት ዝገበረ ሲ፣ እቶም ርእሉ ክትብሎ የጸግመካ እዩ ማለት እዩ። እስከ ነዛ ህሞት፣ ነዛ መራር ኩነት ሸንኮለል ገዲፍና ብልቢ ንናበብ። እወ ኣይግዚኡን እቲ ናይ ጉልበት ቅልስ፣ ናይ ሓሳብ ቁርቁስ። ድምፂ እንደለና ትንፋስና ዘውሕስ። ጥምየት ተደመሮ ጽምኢ፣ ኣደራዕ ኣብ ርእሲ ግፍዒ፣ ክሳብ መዓስ ዕምርና ብኸምዚ ክበሊ? ሃለዋትና ትርጉም እናሰኣነ፣ ወፅዓና ወፅዓና ወለደ። ከመይ ኣሎ ጉዕዘና ወገነይ፣ ንማኸር እባ ከነሕጽር ስቓይ። ልቢልና ንሕሰብ ብውህደት ንላዘብ፣ ትሕቁቁፍ ነብል ንብዓትና ኸጽረግ። ዝርው ኣይንበል ምስ ልብቱን ዓውዲ፣ ውፁዕና ንርዳእ ከይትባድም ዓዲ። ድምፂ እባ ንኹን ኣለናልኩም ንበል፣ ከለኻን ከለካን እዩ ናይዛ ዓለም ነገር። ጽባሕ ከይንጉሂ ምስ ተኾለፈት ነፍሲ፣ ፋይዳ የብሉን ሓዘን ንዝተዓጸወ መልሲ። ሓቂ እዞም ከምዚ ንሕና ተሸጊርና ዘለና እዚ፣ እቶም ናይ ደገ ዘለዉ ስድራ ቤትና ኸ ከምኡ እዮም ተሸጊሮም ዘለዉ። ሕጂ ኩሎም በብናቶም እዮም ማለት ደንጋፂ ብዙሕ እዩ ማለት እዩ። ኣይኮነን ዶ ኣሕዋትና እዚ እዞም ሊብያውያን እቶም ደቂ ዝዓዲ እቶም እሳቶም ከማን ደንጊፆምልና እዮም። ሕጂ እውን ብኻልእ ማለት እዩ። ንሕና ግን ዘይተሃርመ ሰብ ኣለና ድዩ? ዘይሓመመ ሰብ ኣሎ? ዘይጠመየ ሰብ ኣሎ? ስለዚ እሱ ስለ ዝኾነ ንሕና ከዓኒ ከነመሓድሮ ስለ ዘለና፣ ምስተን ኣቐዲመን ዝመጻ ሰሎሞን ክዛረበን ዝጸንሐ ሽሕ ምስአን ደሚርና ኩሎም ነበርቲ ኮና ናብዛ ጸዋግ ዓለም፣ ኩሉ በብግብሩ ኣለዎ ሰፈር ዘለዓለም። ስለ ዘይጸንሐና ግን ንሓውኻ ምጥላም፣ ኣብዛ መራር ግዜ ሓደራ ኣይንጠላለም። ንእወድ ኣለና ንሕተት ብትንፋስ፣ ኣበይ ኣለና ኻበይ ብዘየገድስ፣ ብልቢ ንናበብ ኣንጊህና ንገስግስ፣ ደምና እናዛረየ ስቕ ኢልና ኣይንደቅስ። ኣጆኻ መጋይሽተይ ኣይትንባዕ፣ ኣባይካ ንኡሰይ ጽናዕ። ኣጆኺ ንእስተይ ኣይትንብዒ፣ ኣጆኻ ወላዲ ኣለኹልካ ጸግዒ። ቅድሜኻ ወገነይ ኣይከኣልኩን ድዒ፣ ቃንዛ ጥራሕ ኣይንኹን ንፍጠር ባ መልሲ። ንውፅዕ ጎንና ሽግሩ ነብሪ፣ ንጸዋዒ ንኹነሉ ሰማዕቲ። ኣንታ ፈጣሪ፣ ፈጣሪ ዛ ዓለም በዓል ገዝፍ ዓቕሚ፣ ይኣኽለና ባሎምስ ይኽትም ስቓይና፣ ብዓይኒ ምሕረትካ ምሕረት ስደደልና፣ ብዓይኒ ምሕረትካ ምሕረት ስደደልና። እወ ይኣክል የብቅዕ ግፍዒ፣ ርዳእ ንዘእዊ፣ ኣድሕን ካብ ኣፍ ሓዊ። ትንፋስ ትሰሓጋላ ኤልሻዳይ፣ ኢድካ ስደደልና። ንዓኽየ ሊብያ ዝባን ሕግባ ይኣኽለኪ ሕሉፍና፣ ባሕርኽን ምድርኽን ሲኦል ኮይንና። ዓለም ኣንቲ ኻሕዳ መሓዛ ሰብ ግዜ፣ መዓስ ደኣልኪ ንህዝበይ ክትህቢ ውሳነ? መዓስ ደኣልኪ ንህዝበይ ክትህቢ ውሳነ? መጋይሽተይ ነቕልበሉ እሞ እዚ እዋን፣ ሓድሕድና እኮ ዝፈትሖ ዝዘመነ ቐይናን። እሞ እንታይ ደኣ ጎነይ ጎንና እናነብዐ፣ ኣብ ቁርቁስ ሓሳብ ነብዝሕ ትንታነ። ንምንታይ? ነስተብህል ተሊና ኣርሒቕና ንጥምት፣ ይጽንቀቕ እዩ ዘሎ ናይ ምንባር ዕድል። ይጽንቀቕ እዩ ዘሎ ናይ ምንባር ዕድል። ስለዚ ወገነይ ሓወይ ወዲ ሪመይ፣ በታ ሓመድ ሃገር ቃል እተወለይ፣ በታ ሓንቲ ማህጸን ክህበካ ኩልንትናይ። ብኸምዚ ዝስገር ጸላምና ጸገምና፣ ቅርብ ቅርብ ንበል ግዜ ከይረፈደና። ትሕዘኒ ኣለኻ ዶ ሓወይ ወገነይ፣ ነዚ ረኻብ መከራ ፍላይ ማንታይ ማንታኻ፣ ነዚ ግዳይ ኣጻምእቲ ሳህራ። ነዚ ጸግዒ ዝሰኣነ፣ ሰብኣውነቱ ዝሓሰረ፣ ክብርታቱ ዝተቐንጠጠ፣ ብዓዘቕቲ ዝተውሓጠ፣ ብግፍዒ ዝተሳቐየ። ከም ኣቕሓ ዝሽየጥ ዝልወጥ፣ ድምፂ እባ ንኹን እጅገ ንሰባሰብ፣ ስቓይና ብትብዓት ክንፈትሖ ንመክት። ስለዚ ንበል ብዓውታ፣ ድምፅና ንቓንዛ ወገንና፣ ድምፅና ክቃላሕ እዩ ንሓድነትና። ድምፅና እዩ ዋሕስ ንንብዓት ዝሕብስ፣ ድምፅና እዩ ዋሕስ ንንብዓት ዝሕብስ። መጋይሽተይ መማርሽተይ ብሓባር እሰል ወዲ ሪመይ።